ገብርከ ኃይለ ሥላሴ እግዚኦ ለነፍሰ ገብርከ ኃይለ ሥላሴ ነፍሰ ሥላሴ ወእንዘ ታአሲ እስየተ ሰናየ ዛየ ወእንታየ ሰማ ውሰልበ ዘይተሃለየ መጠነ አስተዳሎከ አንተ ያበየር ለእለ ፈቅሩከ መናህየ ወመናዘዘ ለሰማየ ወመናዘዘ ለሰቦሙ ፈኑ ወመናዘዘ ለሰቦሙ ወመናዘዘ ለሰቦሙ ፈኑ ለሰቦሙ ፈኑ ወመናዘዘ ለሰቦሙ ፈኑ ወይነገር ክርስቶስ ለለምስሌው ወኩለ ቅዱስ መንፈስ ስብሐት መንፈስ ቅዱስ ትግራለች ማርያም ከስምስ ካፈደበት ለይናም ለደነዲና ክርስቶስንም ከለኩልከሙ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ
ሰማያት ወግዘው አርፍ ለነፍሰ ገብሩ ኃይለ ሥላሴ ሀገረ ሕይወትን መንግሥተ ሰማያትን ያወርስልን፣ ከአበሳ ከወቀሳ ይሰውርልን። አቡነ ዘበሰማያት ቅድስት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ኢየሱስ ክርስቶስ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለመ ዓለም። ሰላም ቅዱስ ገብርኤል መላእክት ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስቶ ወወርቅ ፍሬ ከርሥኪ ተፈሥሒ ፍስሕት ተዘከ እግዚአብሔር ምስለኪ ጸልይ በሳለነ ምሕረቱ ኩሉ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ቅድስት እንድትሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ዘተጠምቀ ዮርዳኖስ ተሰቀዲ በዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ዘተንሥአ እሙታነ በሳልስት ዕለት ዐርገ በስብሐት ውስተ ሰማያት ወነበረ በመናብሁ ዳግም ይመጽእ በስብሐት ይኰንን ሕያዋን ሙታነ ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ የዚያኒ ወዘርፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ስብሐት ለገባሬ ኩሉ ለዘታስተሪ አምላክ ተሰፈ ነፍሰ ነው ስብሐት ዘነግንፌን ረገዘው ለጠበብ ኩሉ ኃያል ብዙ አሳረ ምላስ አራሪ ያለ ነፍስ ነሴብ በሐቅል ዘምቅን ማህለም ተወልደ አብ ቃል ዘባቱ በቅዱሳን ሩካ ከዘትሴብ በመስዋዕተ ዘያረምም ወም ሰራዊት ሊቃነ መላእክት ከዘ የተገብረ በእድ ፈጣሪ ዋይ ፋስተሪ ንጹሕ ቅዱስ ዜናዊ ዘነገረነ ጠበብ ህዋተ ቅዱሳት ይከበራል ለነዘ ይተፈሰፈ ከነ ስብሐተ ወቀቱ የተልፈኑ ቅዱሳት ንጹሐ ንብነነ ሪአካ ግብርት ወዝግንካ ከይሴብሁ
ዝፈጠርካ ካብ ፍጽም ጸጋ ወሃብ ጸጋ ዝሆንካ ርእሳ እምሮን ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብት መምህር ቅዱሳንን መሰረት ዓለም ዝሆንካ ጸሎትን ንስሓን ትቕበል ወልድ ዋህድና ዓኻነ መስግናለና ቀዳማይ በኹርን የአብ ቃል ነዞም ንጽዋዕካ ንዓና ንኩሉ ዝኸውናትካ ጸጋ ዝሃብካና ንስኻይኻ ኦሆ ነብሩ ዘብሉ ንጻቦ ጻጸን ቁንቁንን ዘበላሽው ሃብቲ ዘለዎ ነቶም ብንጹህ ዝኣምንኻ ትህብ ንመላእክቲ ከመስግኖ ዘፍትዎም ዓለም ከይተፈጠረ ዝነበረ ዝጥፍዓላ ብናብርሃን ኢኻ ነታ ኣባና ዝነበረ መዝገብ ጸልመት ኣሒቕካ بفقار أبوها برهكالنا كم عمق سلمات نبرهنا وساكنا كم متادحينك هيوت هبكنا كبرنا حرا وساكنا بمسكال كنا بتاب سماء زلوا أبوها قرب كنا بونجل مرحكنا بنبياتنا زز كنا أو أملاح بعد خير خاز قرب كنا سلزي وقويتا إحنا برد كان عهانا أملاخنا خنودسن بزي مقراص كل ساعة كنا مسجنن برهان هبنا هزبون عخاي ودس اللو لعل كلون زخنك يسوع ود እግዚአብሔር ምስትናይ ዘላለም መንግስት ሀዝ ምስጋና ዚን ሳልሳይ ጊዜ ሀብ አፍና ነቀርባለና ኩሉ ፍጥረት ማ በምርዓድ መንፈስ ፍርሃትን የመስግነካሎ ኦ ሁሉ ነፍስ ዝፈርሑ ሁሉም ነፍሳት ጻድቃን ባሃ ጸኒዕም ዝነብሩ መናፍስት ዘምጽኡ ሐዝ ማዕበላት ካባና ዘህዳካ ሀብ ጥፋት ወደ ህይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸግዕ መጉይ ዝኾንካና ንስኻኻ نتوما بحر زيجنقو تدحن نتوما مدربدا زلو بصقخ تحوي نتوما بصنع ماسرت زلو مساعتهم تنبر كم ماسرت موس فتحكنا مساخين زبخين زنازهم نتوم صامو دما مسقل زبجوم نتوما وستوكلنا كل معات كبانا زملسن زرحقن او غويتان نبياتن حوارياتن بحبون زمسكن خان عخان ودسن مسكننا لنا محضر هيوت من تخنعرف باخا امينا فقد كنا قبرنا بتزاز كام نمالالس قبرنا وقويتان خلونا اشتنا عبيتن نمم محادرن هزبو نقواسان وقواسن محرد كحلو وقويتا املاخنا بروخ منكسنات كاي موغاك ادمع على مسكانا انا ابن ولن منفس قدوسين قبا زيالك لا عالم عالم استقبلوا هاي سلاسي هاجري بس من سماتني أورسلنا هنا زب سماعات قدسم كاتم زمن كسكوكم فقادكم سماعكم سلالة لدنا ونمدق لنا بسانا جكانيكم سلان تباني شو سمن ستالله دنا نوالعنا كله كسمانيان يئت من كسايلو سبالنا نولا دم آدم سلام قدس كبري تمنام سلام نجم دانت مانو سوار بكر سجد بسيوست جاهم زاني مردا قرد جسكم سوزكم سنتا وين نجت يوم لا رأيك كرسان ولا ورات كنسان سمسحات نبيات وزاركان فتو يرعن زري وفتو اسمه ويسمو لكم سبعتكم لرواجانكم للسماء وكما هو ملأنا نرسلنا للوان نسمع ونقول قالوا إنجيل كقدس وصلتهم للقدسان بنت وإنجيل قدوس
መንግሥተ ሰማያት እስመ ፈላሲአነ ውስተ ምድር ወነግድ ከመ ኩሉ አበዊየ ሰይፈኒ ከመ አይርብ እስመ ፈላሲአነ ውስተ ምድር ወነግድ ከመ ኩሉ አበዊየ ስተኒ ከመ አይርፍ እስመ ፈላሲአነ ውስተ ምድር ወነግድ ከመ ኩሉ አበዊየ ስተኒ ከመ ፈላሲአነ ውስተ ምድር ወነግድ ከመ ኩሉ አበዊየ ስተኒ ከመ አይርፍ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እትየ አምላክየ ሁሉ ጊዜ አውግዞ አፍረነ ሰገብሩ ኃይለ ሥላሴ ሀገረ ሕይወት መንግሥተ ሰማያትን ያወርስልን። አቡነ ዘበሰማያት ቅድስ ስምከ ትምጻእ መንግሥትከ ባረክ ወንጌለ ዘመንጌለ ማቴዎስ ሮዶ ሐዋርያው ለእግዚእነ አምላክ ነው መድኃኒት ክርስቶስ ንፌኑ ስባህ ምድር እስከ አርያም ለዓለም ዓለም ወንጌል ማቴዎስ ምዕራፍ 24 ካብ 34 ክሳብ 31 እዚ ኩሉ ክሳብ ዝኸውን እዚ ወለዶ እዚ ከምዚ ሓልፍ ብሓቂ ይብለኩም ኣለኹ ሰማይን ምድርን ክሓልፍ ቃለይ ግና ኣይሓልፍን እዩ ስለ እታ መዓልቲ እቲኣን ስለ እታ ሰዓት እቲኣን ግና ብዘይ ኣቦ በይኑ መላእኽተ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን ከምቲ ብዘመን ኖህ ዝኾነ ምጽኣት ወዲ ሰብ ከምኡ ክኸውን እዩ ከምቲ ብቅድሚ ማይ ኣይሂ ዝነበረ ክሳብ እታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን ከዓ የእትውን ይታታተው ነበሩ እሞ ማይ ኣይሂ መጺኡ ንኩሉ ክሳብ ዘጥፍእ ኣይፈለጡን ምጽኣት ወዲ ሰብ ድማ ከምኡ ክኸውን እዩ ሽዑ ክልተ ኣብ ግራት ክኾኑ እዮም እቲ ሓደ ክወስድ እቲ ሓደ ከዓ ክሕደግ እዩ ክልተ ኣንስቲ ኣብ መጥሓን ክጥሕና እየን ሓንቲ ክትውሰድ እታ ሓንቲ ድማ ክትሕደግ እያ ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ
ግናኸ ፍለጡ በዓል ቤት ነታ ሰራቀ ዝመጸላ ግዜ እንተ ዝፈልጣስ ምንቕሐ ቤት ክትቋዓት ከላውን ስቃይ ምበለን ስለዚ ወዲ ሰብ ብዘይ ሓሰብኩም ግዜ ክመጽእ እሞ ንስኻትኩም ድማ ተዳሊኹም ኩኑ እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሾሙ እሙን ኣስተውዓሊ ባርያ መን ኮን እዩ ጎይታኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ ኣብ ኩሉ ገንዘቡ ከም ዝሾሞ ብሓቂ ይብለኩም ኣለኹ እቲ ክፉእ ባርያ ግና ብልቡ ጎይታ ይድንጉ እዩ እንተበለ ነቶም ብጾቱ ባሮት መቆዖም ይጅምር ምስቶም ተሰኸርቱ እውን ይበልዕን ይሰትን ጎይታ እቲ ባርያ እቲ ንሱ ብዘይ ተጸበያ መዓልቲ ብዘይ ፈለጣ ግዜን ክመጽእ እዩ ኣብ ክልተ ክጭንድሖ ዕድሉ ድማ ምስ ግቡዛት ክገብሮ ኣብኡ ብኽያትን ምሕርቃም ኣስናንን ክኸውን ሰማይን ምድርን ክሓልፍ ቃል ግን ኣሕልፍን ኢሉ ጎይታ ደቀ መዛሙርቱ መጽሐፈ ገዳን ዘነግሮ መግደም ራሱ ምንገር መርገዝ ወስማምተን ሰሙታን ሳሉ ምረቱ ሃሉ ምስለነ ለዓለም ዓለም ቅዱስ ማርያም ቅድስት ድንግል ሳገለ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ዘተጠንቀበ ዮርዳኖስ ወተሰቀለ በመስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ዘተንሳ ሙታን አምሳለ ስዕለት አረገ በስብሐት በሰማያት ወነበረ በየማናሁ ዳግመ ይመጽእ ይኰነን ያማነው ሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈላሁ ለዓለም አሜን አሜን ለይኩን ጸጋ ዘእግዚአብሔር ያሉ ምስለ ኩልክሙ ምስለ ለአምላክና ህሊና ልብክሙ
ማግበቲ ወተረዘም ስለሆም ይሆን ዘይጸመን ዘፍራት ወራት ስለሆነ ስንቅን ህሊና ኩሎ አምሮ ኩሎ ፈተን ወተን ሳለ ይሁፍተን ዘም ፈቃድ ይሰማዕና ለፋቄን ሰው ዘይት ነገር ብርሃን ንጉሠ ሰራዊት ሰማይ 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 ሊቃኑ መላእክት ወዲሆም ዓርብ ስማን ስለከ እግዚኦ በትኩል ቃል ዘያለም ከያከን ሰብከ ያከን አክቶ ከያከን ዋረከ ከን ጸወን ነና ግብርቲ ከንስ የባሃከ እግዚኦ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስብራት ምርኮስ ንዕውራት ብርሃን ንሓንካሳት እግሪን ለምጻማት መንጽሒ ብሕማም ተታሕዝሙ ኣሕወይ ንጸማማቶ ዝኾንካ እዮም መዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጥፈ ምብራት እዩ ኩሉ ሰዓብ ልሊ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላው የዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ እዚ ንሕና ባረትካ ንውድሰካ ኣሎና ምስጋናን ሳልሳይ ጊዜና በኻ ነቐርባሎና ዘይልወጥ ናትካ እምነት ሃብካና ብኡኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ እቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ድማ ዓረቕካና ኦ ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም ልምነካ ይንከሰስ ኣብ ግዜ ክሲ ብልዕሊ ጸላኢና ዓወት ሃበና ካብ ምትላል ጸላእ ክንሕሉ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ኣንጽን ዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኹነና እስመለከ እግዚኦ ኣምላክና መንግስቲ ቡሩኽ እግዚኦ አዕርፍ ለነፍሰ ገብሩ ኃይለ ሥላሴ ሀገረ ሕይወት መንግሥተ ሰማያትን ያወርስልን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ በደለነ ይሰለነ ወላነ ሁሉ ስሉስ ቅዱስ
لكل كم እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፃና ዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብፅዓት እየን ዝብልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ እዝኖ ሀቤ ወፀዋእክዎ መመዋእልየ አሐዘኒ ጻዕረ ሞት ወፀዋእክዎ በመዋእልየ አሐዘኒ ጻዕረ ሞት ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዝየነ ማቴዎስ ቃለ ወልደ እግዚአብሔር እግዚኦ አዕርፍ ለነፍሰ ገብሩ ኃይለ ሥላሴ ሀገረ ሕይወት መንግሥተ ሰማያትን ያወርስልን። አቡነ ዘበሰማያት ና ወንጌለ መንግሥት መንግሥተ ሰማያት ረባይ መመነቱ ነሳን አውለጆች ርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን።
ወንጌል ማቴዎስ ምዕራፍ 25 ካብ ቁጥሪ 31 ክሳብ 46 ግናኸ ወዲ ሰብ ብኽብር ምስ መጸ ኩሎም መላእኽቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚኡ ይእከቡ ንሱ ኸዓ ጓሳ ነባጊዕ ካብ ኣጣል ከም ዝፈላለየን ኣብ ነንሓድሓዶም ይፈላለዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ጸጋሙ ይቕመን ሽዑ እቲ ንጉስ ኣብ የማኑን ዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ኸም ምስራት ዓለም ተዳለወልኩም መንግሥቲ ውረሱ ጠምየ ነበርኩሞ ኣብላዕኹምኒ ጸሚኤ ኣስተኹምኒ ገሸ ተቐቢልኩምኒ ዓሪቐ ኸድንኩምኒ ሓሚመ በጻሕኹምኒ ተኣሲረ መጻኹምኒ ሽዑቶም ጻድቃን ይመልስሉ ጎይታይ መዓስ ጸሚኻ ርኢናካ እሞ ኣብላዕናካ ወይ ጸሚኻ ሳሰናካ መዓስከ ጋሻ ኾንካ ርኢናካ እሞ ተቐበልናካ ወይ ዓሪቕካ ስከደናካ መዓስከ ሓሚምካ ርኢናካ ወይ ተኣሲርካ በጻሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም ድሕሪዚ ኣብ ጸጋሙን ዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን ተዳለወ ናይ ዘለዓለም ሓዊ ጠምየ ነበርኩሞ ኣየብላዕኹምንን ጸሚኤ ኣየስተኹምንን ገሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተኣሲረ ኣይበጻሕኹምንን ሽዑ ንሳቶም ጎይታይ መዓስ ጠሚኻ ርኢናካ ወይ ጸሚእኻ ወይ ገሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይመልስሉ ንሱ ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም እዚኣቶም ናብ ናይ ዘለዓለም ስቓይ ጻድቃን ግና ናብ ናይ ዘለዓለም ህይወት ክኸዱ እዮም ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃሉ ቅዱስ ወንጌል ሰላም ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤት ይርሐቅ ማእከለ ኩልክሙ እግዚኦ መሐረነ ነፍሰ ገብረ ኃይለ ሥላሴ ነፍሰ ገብረ ኃይለ ሥላሴ ሀገረ ሕይወትን ወሰማያትን ያወርስልን አቡነ ዘበሰማያት ቅዱስ እግዚኦ
አሜን ወአሜን ለይኩን ለይኩን ለእግዚአብሔር ያሉ ምስሌክሙ ኮትዎ ለአምላክነ መድሓን ነብስና ዝኾንካ ዘይትልወጥ ንዓኻ ኣብ መሰረታት ጥባብ ዓቃብ ኣልባብና ዓይን ልቦናና ዘብራህካልና ጸልማት ህልናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣ ዝተወፍየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዛትካ ድማ ስሕተታት ጠፈ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህልየት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑታት እያ ታራ ዘውፃእና ወድኻን ፍቁርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና لك ذنب لبنا وداسين السيد صاحبت وعواسي نفسه بمنفس ومن دبيت هاي يزيد فكم للسدر الرأي ولا لو استسرت من الدو مدهن لروحان زي اللي ويتبكر لقوهان أركم هايبنان مسنا قلس أركان وما هدى لنصوحان ولا لبسيس أو سماعي لما بلد كداني وبالاهي لقوا على موتا زي هو مرارت آل بيتك سنان ذكر لاتي مرابة صلاة أمانوت قوية منفس أبسقا وهاي لكن زي نويد سوين أعرف لزلفو بالبابين ناس سماع السلام سال من قصتك وطو بنتي أكون تفقر لك زين يسوس زوتو لك صبحات وهيز لعالم ቃሉ በሕገ ወንጌሉ በስሉስ አካሉ በተወጋ ጎኑ በፈሰሰ ደሙ በሐጹረ መስቀሉ ይጠብቀን። ሰዓተ መዓልቱ መርኮ ቅዱስ በዚህ እንዳደረሰን ተረፈ መዓልቱ መርኮ ቅዱስ በሰላም አስመሽቶ በሰላም ያሳድረን። ደብሩን ይባርክልን ይቀድስልን። ካህናቱንም ረጅም ዕድሜ ሰጥቶ በአገልግሎት ያጠንክርልን። ህዝበ ክርስቲያኑን ከቁጥር ያጉልብን። ኦ እግዚኦ አዕርፍ ለነፍሰ ገብሩ ኃይለ ሥላሴ ሀገረ ሕይወትን መንግሥተ ሰማያትን ያወርስልን። ከአበሳ ከወቀሳ ይሰውርልን። ለቤተሰቡ መጽናናትን መረጋጋትን ይስጥልን። ከዳግም ሐዘን ይሰውርልን። አቡነ ዘበሰማያት ቅዱስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ሀበነ ክርስቶስ
መሐረነ ስሉስ ቅዱስ ማከነ ስሉስ ቅዱስ ዛለነ ለጸሎት ለኩልክሙ እግዚአብሔር በዛና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ኣይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛንኩም ብፅዓት እየን ዝበልካዮ ምናና እውን ከማታቶም ቃል ቅዱስ ወንጌልካ ንምስማዕን ምግባር ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ተስሃላ ወረሰያድኑተ ለመንግሥተ ሰማያት እግዚኦ ከመ መሬትነ ሰብእሰ ከመ ሳዕረ መዋሊሁ ወከመ ጽጌ ገዳም ከማሁ ይፈሪ ከመ መሬትነ ሰብእሰ ከመ ሳዕረ መዋሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቁሙ ወአጽንዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ሰማያት ነበር አቦና እንካይ ቀደስ መንግሥትከ ትምጻእ በሰማይ ከመ ይኩን ናዕለን እንጀራና ለማሃበና ንሕና ንዝወደሉና በደሎም ከም ዝሓደግናሎም በደልና መሳና ተገልና ካብ ክፉ አድኅነና ምሕረትከ ፈተና ይእትወና መንግሥትን ኃይልን ዘለዓለምና ዘለዓለም ናትካይም አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ሰብአዊ አንስት ብርክቲ ኢኺ ማሕረከ ርዝቆም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እንሆ ወንጌል መንግሥተ ሰማያት አሮግ ኢየሱስ ክርስቶስ ወደ ሕያው እግዚአብሔር ናይ ጐይታናን አምላኽናን መድሓኒናን ኢየሱስ ክርስቶስ ቃል እዩ ንክብሪ መንግሥቱ ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 5 ካብ ፍቕዲ 19 ክሳብ 29 ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ወዲስ ኣቦኡ ክገብሮ ዝረአዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። እቲ ንሱ ዝገብሮ ግብሪ እቲ ወዲ ድማ ብኡ ዝበለ ከምኡ ዝበለ ይገብር እዩ። ኣቦ ንወዱ የፍቅሮ እሞ ንሱ ዝገብሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ። ኣቦ ንሞታት ከም ዘተንስኦም ሕያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ሕያዋን ይገብሮም እዩ። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘየኽበሮ ነቲ ዝለኣኾ ኣቦ እውን ኣየኽብሮን እዩ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ ብለኩም ኣለኹ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ፣ ንሳ ከዓ ሕጂ እያ። እቶም ዝሰምዕዎ ድማ ሕያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ። ወዲ ሰብ እዩ እሞ ክፈርድ ስልጣን ሃቦ። ኣብ መቃብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሣኤ ህይወት፣ እኩይ ዝገበሩ ከዓ ናብ ትንሣኤ ፍርዲ ክወፁ እዮም እሞ በዚ ኣይትደነቑ። ብወዲ ዝኣምን ናይ ዘለዓለም ህይወት ኣላቶ። ንኣምን ቃል ቅዱስ ወንጌል ዳሚሁ ስጋ ኮነ እግዚአ መናፍስ ጐይታ ኩሉ ስጋን መንፈስን ዝኾንካ ሞት ረገጽካዮ በጸሎቶም ንዳዊት ወሰሎሞን ወሕዝቅያስ ጸሎተ ቡራኬ ዘአባ ሳሙኤል ዘይትነበብ በዕለተ ሙታን
ለዛ ይረፈ ሁነ ይምሃረ ወይስሃሎ እግዚኦ እግዚአብሔር በብሩህ ገጽ ይትቀበሎ ወይ ቀቦ እግዚአብሔር ወይ ኢቲ እግዝእትነ ማርያም ምቅብናየ ውእቱ ዝንቱ ነዳይ ብሂላ ውስተ ሕይወት ታእትዎ በጸሎቶሙ በስእለቶሙ ለኩሎም ቅዱሳን ይምሃሮ እግዚአብሔር በጸሎቶሙ በስእለቶሙ ለሚካኤል ወገብርኤል ወአርባዕቱ እንስሳ እስራ ወአርባዕቱ ካህናተ ሰማይ ወሰብዓቱ ሊቃነ መላእክት ይምሃሮ እግዚአብሔር በጸሎቶሙ በስእለቶሙ ለስምንቱ ጉርማን በተሰዓቱ ነገደ መላእክት አጋዕዝት ወኃይላት መናብርት ወስልጣናት ወመኳንንት አርባበ ኪሩቤል ወሱራፌል ይምሃሮ እግዚአብሔር በጸሎቶሙ ለአቡነ አዳም ወእምነ ሔዋን ወአበዊነ አቤል ወሴት ወሄኖስ ወቃይናን ወመላልኤል ወያሬድ ይምሃሮ እግዚአብሔር በጸሎቶሙ በስእለቶሙ ለሄኖክ ወማቱሳላ ወላሜ ወኖህ ወእምነ አይከል ይምሃሮ እግዚአብሔር በጸሎቶሙ ለአብርሃም ይስሐቅ ወያዕቆብ ወእምነ ሳራ ይምሃሮ እግዚአብሔር በጸሎቶሙ ደብረ ጽዮን ምስለ ለይትፌስሑ ወይትሐሰዩ ያስተፈስሑ እግዚአብሔር በብዛት ሳይሉ ወምሕረቱ ውስተ መንግሥተ ሰማያት ያብዎ እግዚአብሔር ለዛ ይረፈ ሀብለ ሥላሴ እግዚአብሔር ይምሃሮ ይምሃረና በብሩህ ገጽ ይትቀበሎ እግዚአብሔር ነዚህ ድኻዚ አነየ በጸሎቶም ለዳዊት ወለሰሎሞን ወለሕዝቅያስ ወኢዮስያስ ይምሃሮ እግዚአብሔር በጸሎቶም ለሙሴ ወአሮን ወፊንሐስ ወሳሙኤል ወመልከጼዴቅ ካህኑ ለዓለም ይምሃሮ እግዚአብሔር በጸሎቶም ለኤልያስ ወኤልሳዕ ወዮናስ ወናሆም ወዕንባቆም ወዘካርያስ ወዮሐንስ መጥምቅ ወኤልሳቤጥ እሙ ይምሃሮ እግዚአብሔር በጸሎቶም ለአሰርቱ ወአምስቱ ነቢያት ወአሰርቱ ወክልኤቱ ሐዋርያት ሰብዓ ወክልኤቱ አርድእት ወአርባዕቱ ወንጌላውያን ወአምስቱ ምእት ቢጽ ይምሃሮ እግዚአብሔር በጸሎቶሙ ለእስጢፋኖስ ወጌርዮስ ወመርቆሬዎስ ወኩሎሙ ሰማዕታት ይምሃሮ እግዚአብሔር በጸሎቶሙ ለሰለስቱ ምእት አሰርቱ ወሰመንቱ ርቱዓነ ሃይማኖት ለተጋቡ በኒቅያ ለምእት ወሃምሳ ኤጲስቆጶሳት ለተጋቡ በቁስጥንጥንያ ወክልኤቱ ምእት በኤፌሶን ይምሃሮ እግዚአብሔር በጸሎቶሙ በስእለቶሙ ለአባ አንጦንዮስ ወመቃርስ ወአባ ሲኖዳ አርጋብ ይምሃሮ እግዚአብሔር በጸሎቶሙ ለኩሎም መነኮሳት ወመነኮሳይት እለ ውስተ አድባር ወበዓታት ወገዳማት ይምሃሮ እግዚአብሔር በጸሎቶሙ ለምእቱ አምአት ማህበረ በኩሩ ይምሃሮ እግዚአብሔር ወበኩሎሙ ማህበረ ቅዱሳን መላእክት ይትቀበሎ ወይትዎ እግዚአብሔር በእንተ ሥጋሁ ወደሙ ለእግዚእነ ኢየሱስ ክርስቶስ በመንግስተ በደብረ ጽዮን ምስለ ለይትፌስሑ ወይትሐሰዩ ያስተፍስሑ እግዚአብሔር በብዛት ኃይሉ ወምሕረቱ ውስተ መንግስተ ሰማያት ያብዎ እግዚአብሔር ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤት ይርሐቅ ማእከለ ኩልክሙ
ነፍሳት አግብርትከ ወሕማትከ ነፍሰ ገብረከ ኃይለ ሥላሴ እግዚኦ አይርፍ ለነፍሰ ገብሩ ኃይለ ሥላሴ ሀገረ ሕይወት መንግሥተ ሰማያትን ያወርስልን። ከአበሳ ከወቀሳ ይሰውርልን። ከግራ ቁመን ሰውሮ በቀኝ ያቁምልን። ለቤተሰቡ መጽናናትን መረጋጋትን ይስጥልን። ከዳግም ሐዘን ይሰውርልን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ኢየሱስ ክርስቶስ ጌታችን አምላካችን መድኃኒታችን ኢየሱስ ክርስቶስ የካህናት አለቃ የንጉሶች ንጉሥ ኃጢአትን የሚያስተሰርይ በደልን የሚደመስስ ንስሐን የሚወርስ ሕግን የሚያድል ለአባቶቻችን ለሐዋርያት ስልጣነ ክህነትን የሰጣቸው ከልጅነት እስከ ዛሬ የሰራቶቹን ኃጢአት ሁሉ ይቅር ይበላችሁ። አባቶች የካህናት፣ ወንድሞች የዲያቆናት፣ በዚህ ቅዱስ ሥራ የተሰበሰባችሁ ወንዶችም ሴቶችም ከኃጢአት የተፈታችሁ ንጹሐን ሆኑ። እኔንም እናንተንም ለመንግሥተ ሰማያት የበቃን የተዘጋጀን ያደርገን ዘንድ እግዚኦ መሐረነ ክርስቶስ እንበል 12 ጊዜ ማረነ ክርስቶስ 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 እንዲሁም በእንተ እግዝእትነ ማርያም መሐረነ ክርስቶስ ማረነ ክርስቶስ በእንተ ማርያም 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 አቤቱ ጌታዬ ኢየሱስ ክርስቶስ ሆይ የእኔንም የወገኖችንም ኃጢአት ይቅር በል። እያወቅን በድፍረት ሳናውቅ በስህተት የተሰራውን ኃጢአት ሁሉ ማሰረ ኃጢአት እግዚአብሔር ይፍታ። ራእይ ክብርን ምስጋናን እግዚአብሔር አምላኽና ይኹን። ዝበፅሐ ጸሎት ኩሉ እግዚአብሔር ይቀበሎ። ነቦና ንመንግሥተ ሰማይ ንሕዙናን ድማ ምጽነና ይሃብ። እቲ ናይ ጸሎተ ፍትሓት ኣብዚ ወዲእና ኣለና። ሕጂ ድማ ኣቦና ኣቦይ ቆምስ ገብረ ሚካኤል ንሕዙናን መጻናንዒ ንዓና ድማ መዳለዊ ዝኸውን ቃል ወንጌር ክምህሩና እዮም እሞ ኩልና ድማ ናብቲ ዝንገረና ጸሎት ነስተባህል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ኣለኹም? እግዚአብሔር አምላክ ዝተመስገነ ይኹን። ኣብ ሓዘን ኢና ተራኺብና፣ ሓዘን ከዓ ይንብሎን ኢና። ነዚ ሓዘን እንተይልናዮ ነቲ ካልእ ኸ እንታይ ኢልና ክንፅውዖ ኢና? እዚኦም እግዚአብሔር ብፍቕሪ ብቕንዕና ብትሕትና ዓብይ ኣርአያ ዝኾኑና ኣቦ፣ ብዕድመ ብፍቕሪ ዓብይ ኣርአያ ዝኾኑና ኣቦ፣ ከም ክርስቲያን ክኾንዎ ዘለዎን ክነብርዎ ዘለዎምን ወዲኦም ዝኸዱ ኣቦ፣ ህይወቶም ኩሉ ምስ ፍርሓት እግዚአብሔርን ምስ ፍቕርን ምስ ሕውነትን ኣታሓሒዞም ዝኸዱ ኣቦ፣ ነዚኦም ክንሓዝን ከነስቆርቆር ክንነብዕ ክንበኪ ጸሊም ክንክደን እንተ ኮይና እዚኣ ኣበሳ ኣብ ቅድሚ እግዚአብሔር። ንሕና እንተ በኺና እታ ብንቡር ዘይሓዘነታ ደኸ እንታ ክትደግም እያ። እቲ ብኣጎበር ዝሓዘነ ኣቦ ረይሳ ዘይብሉ፣ ረይሳ ወዱ ዘይረአየ፣ ረይሳ ጓሉ ዘይረአየ ሳንዱቕ ጥራሕ ኣቐሚጡ ነቲ ሳንዱቕ ሸፊኑ ካልኣይ ቀብሪ ገይሩ እዘይ ሓዘነ ኣቦኸ። ስለዚ ዕልል ኢልካ ይፋኖን እምበሪ ናይ ኣቦና ዕልልታ እዩ።
كمزي እግዚአብሔር نخلاتنا يحبنا 100 ዓመት سي እግዚአብሔር موها بفقري باش ولدن ساي نغرن نيروسي ملو لبوم نافلط خيدم ጸጋ እግዚአብሔር سي ازي نزي تمسجن كتبلو انت زيك لكم صدرا بزن تراخت حزنو كوينكم እግዚአብሔርና ይحጎሰሉን ሰቡና ይحጎሰልኩምን ሰቡና ይحጎሰልኩም ምክንያቱ ጎረቤትና ክንርኢ ይግባአና ስለዚ ነቦና ሓዘን ዝግብኦም አይኮነን ጸሊም ክዳን ዝግብኦም አይኮነን منبع ዝግብኦም አይኮነን በረኸቶም ይሕደረና ኢና እንብል ስለዚ እግዚአብሔር ዓብ ጸጋ እዩ ሂቡ ስለዚ አምላኽ ኣብ ሕቅፎኦም ከም ዝቅበሎም ንኣምን ኢና ናባና እዩ ትነገር أملاح أبرأ يوحنس معرف 21 قصر 4 زلا مبجسي كجبر أملاح كا نبزلو نبعات كابعين توم كدرزيو اتقدم حليفي مو دحر داقيم موت ايكخونن دحر داقيم حزن ايكخونن وي واج وي صعري ايكخونن يو كبل كله سمعكم أملاك نبزلو نبعات كابع انتم كدرزيو اتقدم حليفي امو دحر داقيم موت ايكخونن دحر داقيم ون حزن ويچاو ويصعري ايكخونن يو كبل سمعكم سب كيدو مجرشا زعرف الله غزويا مودعتا معرفيتو أبكزويا حجي اتقدم حليفو ويلو اتقدم حليفو دحر داقيم نيبونا دخام يلن نبعات يلن كانزا يلن سقا يلن كله يلن حليفو اتقدم حليفو عدما سب وموائل سبب زعلم زي أبسلسة مقيلنا عين عن ريو قعزانا كاب مهتسان كنت الناس كلنا جميريو እግዚአብሔር ዝቆጽሮ أب مصحف قدوس أب مزمور داويت 139 ቁጥር 16 እንታይ ተባሂሉ ተጻሒፉሎ كاب قصر 14 أنبياء حيزغن بباي مستنكرن دنكن غيركا فتيركاني اخامو كما سوكاي غبرتاتكا مستنكري نفسي اصبيقا تفلطو بحبو مستفطركو ولا حدث كيرايني مستفطركو ابكرس مدري مستعلمكو اعصمتي اي تخولاخان أعنتها دك خلخو رأياني أتم الدبات معلتتاتي حنتقوا كي تقصرت كلن أم مصحفك تصحفيلو حجي እግዚአብሔር أملا قعزونا نابتنا موداتا غزانا قعزونا نبت حلا كابي جمرلا كابتا أبكرسي مهتصنا زتتصنسنا الله معلتي جميري قصر سلازي قعزنا أب سلسته يزمكال اتقدامي قعزو اتقدامي حليفون نزلنا زلو اتقدامي قعزو نايم هاتسن عدمي أما هاتسن أدينا أب كرسي أدينا اتهازنو حث نقبرات شعات ورحيا إذا تشعات ورحي زيئة مسودعنا فاتينا كيف تهنا بزي مريجانا بزي دليتنا تدفينا نوص اتشعت ورحي ابزو وشت تشعت ورحي اما هتصن زنبرنا لو غيزي من اتا مجمرتا نتاده ابكرسخي ولود الله تباهيلو كساب تبسر እግዚአብሔር ግን ቅድሚኡ ቆጽሩሎ ዝውለድ ህፃን ንወለዲ ኢምበር ሰርፕራይዝ ንእግዚአብሔር ሰርፕራይዝ አይነበረን ስለዚህ እተን ተጫዓተ ወርሒ ኣብ ማህፀን ዝጸንሐለን እዋን
كمالئن زلو نجرات الله أبتن تشعت ورحي أما هتسن تصنحلن قل قريلنو انتر أمسيو نابزع عالم إزياء قريلو خويني زنبر عور كوينو انت مسيو عور كويني زنبر إذن إجرن زيبلو انت مس قريلو أبتوشت ما هتسن كلو انت زي تسرحو إذن إجرن انت زي تسرحلو انت زي تغيرلو نابزع عالم زي أخمت خلو قريلو خويني زمت سلزي أبتن نايت شعات ورحي ذن تشعات ورحي نايت سألما أبتسألماتي زنبر أبزن وشت تشعات ورحي كمالئن زلو كفلتات كلن تمالئن كمسألون أب أنت مالئن أنت زي مسئن قدايو أبزع علم زيا سنكوليو حموميو قدوليو زي تملئ زنبرا مالتي أبزع علم زيا خنبر كله سلزي نبز عالم زي أكمل خلو قدلو خوينو زمسة بقدلو ينبر بمرجو جنا يكونن إجزابير نتمرتنا يلوز قبري أملاخ مودعتنا إزي أصل زي كونت تقدلو أكل خوينو زمسة عود سعين أبتا مودعت عالم تمولو أكل خوينو زمسة عود سعين أبتا مودعت عالم إتي كمبنا مولو عدمه بوم زودو عود سون أبتا خلعت عالم أبتا سالسيت عالم يقرأ أبتا سالسيت عالم نبز عالم زي أزمت الله كاب مهت أنت دفيئو زمت الله مصحف قدسنا انتهيل له موائل كرامتاتنني 7 كرامات وأمس بزها 8 عام وفدفارن سأمقلون سأما وهما عدمينا عيلو مزمر دايت عدمينا 7 إيلو أنت بزحقة 8 أيو دحريو زولو جزيجن نايك أنزا ناي سقاي ناي حمام ناي دم بزحي ناي شكور ناي استفلالي سقاي بلعخاي بلعخون سيتيخا أي ستخون تغدينكا أي تغدنكون تغدينكا أي تتصبق تغنينكا أي تتصبق أي تملكع دحريو دحر 7 8 زولو عمت سئلو توساخي جزية نايسق أي زمن إيو سلزي خا أمبار وأما سبزها 8 عامتات وفرفارن سمقلون سأما وهما ميلو سلزي أبزع علم زيا إتا قداميت علم زقود لنا يو بإدنا يكو بقبرنا يكونن እግዚአብሔር ይኹም ገይርም ጽና አብዛ ካላይቲ ዓለም ግን ናብታ ሳልሰይቲ ናይ መወዳእታ ገዛና ክንከይድን ከለና እንገብሮ ባዕላትና ኢና እዚኣ ሕጂ ንኹላትና ተመልከተና ገዛና ኣብዚኣ ኮይና ኢና ንሰርሓ እታ ክንኣትዋ ዘለና ገዛ ኣብዚኣ ኣረጋጊፅናያ ኢና እንኸይድ ገዛ ከይሰራሕካ እንደማንም ሰብ ከፊትካ ይተኣቱን ኢኻ ስለዚ ምድላዋትና ከመቦና ኩሉ ፈጺሞም ዝኸዱ እግዚአብሔር ትፈልጦ ዲኹም ንዓና እታ ዝቐለለት መገዲ ዝገበረልና እታ ዝቐለለት መንግስተ ሰማያት መታወያ እታ ዝቐለለት ዝብለኩም ዘለኹ እታ ዝቐለለት እግዚአብሔር ንዓና ዝገበረላ መንግስተ ሰማያት መታወያ እንታያ ተነሲሕካ ቆሪብካ ጸዲካ ተወዲያ ተነሲሕካ ስጋ ወልደ እግዚአብሔርን ደሞ ወልደ እግዚአብሔርን በልዕካ ስጋይ ዝበልዐ ደመይ ሰተየ ናይ ዘለዓለም ህይወት ኣለዎ ስለ ዝበለና ጎይታ ኣብ ቅድሚ እግዚአብሔር ጻድቕ ኢኻ ወዲእኻ ኣለኻ ጸዲቕካ ኣለኻ ኣብ ቅድሚ ኣምላኽ ጸዲቕካ ኣለኻ ምክንያቱ ጎይታ ቃሉ ኣይሕሱን ስለ ዝኾነ እግዚአብሔር ቃሉ ኣይሕሱን እዩ ስለዚ ሎሚ ሰኣን ቁርባን ሰኣን ንስሓ ገሃነም እሳት ክንኣቱ ካብዚ ዝኸፍእ ፀገም የለን ካብዚ ዝሓምቕ ሕመቕ የለን እንታይ በሃልሲ ክልተ ሰብ ተኸራኺሮም ኣነ ሓምቕ ካባኻ ኢልዎ እቲ ሓደ ኖ ኣነ እምበር ሓምቕ ኣነ ብሓምቕ ኣነ እምበር ካባኻሲ ኣነ ዝሓመቕኩ ሰብ ኢልዎ ከመይ እስክሕራ ኢልዎ
ዓመት በዚ ጡጥ ቅጥኒ ብጡጥ ቅጥንሲ ከምዚኣ ገይረን ክልተ ኢደይ ተታሒዘን ዓመት ሙሉእ ብቅጥኒ ተኣሲረ ኢልዎ በዚ ቅጥኒ በዚ ጡጥ ወበዛ ጡጥ በቃ በዛ ጡጥ ሲ ክልተ ዓመት ተኣሲረ ኢልዎ በዛ ጡጥ ወባ ከምዚ ገርካ ስሕብ ዘይተብላ ትሕመቕከ ምክንያቱ ንሱ እንዲ ዝሓመቕ ካብኡ እትሕመቕከ ሕማቕ ስለ ዝኾንኩ በልስክ ናትካ ንገረኒ ኢልዎ ኣነ ከዓ ኢልዎ ኢደይ ኣብ ፃሕሊ ምስ እተኽዋሲ ካብታ ፃሕሊ ኣውፅኤ ናብ ኣፈይ ክእትዋ ብጣዕሚ ህከየኒ ኢሉ ከምዚ ገርካ ውፃ ኣቢልካ ንምኹላስ ወ ነዛ ምኹላስ ናብ ኣፍካ ወናብዛ ኣፈይ ምኹላሲ ብጣዕሚ ሓምቕ ይህ እንታይ ኮይንካ ሕመቕከ ልክዕ ከምኡ ኢና ንሕና ንመንግስተ ሰማያት ብሸለልታ ንሕልፎ ኩሉ ግዜ ኣብዛ ዓለም እዚኣ ከይተዳለና እንነብር ሕመቕ እዩ እግዚኣብሔር ንመንግስተ ሰማያት ንኽንወርስ ተዓዘቡ እግዚኣብሔር ከመይ ሰናይ ነገር ገይሩ እግዚኣብሔር ብመጠን ዝገበርናዮ ሓጢኣት ተፀባፂቡ ይኮነን መንግስተ ሰማያት ዘእትወና ክንድዝ ሓጢኣት ጌርካ ነርካ ክንድዝ ኣበሳ ጌርካ ነርካ ክንድዝ ኖ ናብ እግዚኣብሔር ምስ ነገርካዮ እግዚኣብሔር ሓጢኣትካ ይድምስስ እንታይ ኢሉ ቅዱስ እንጦንዮስ ናይ ገዳማት ኣቦ ዝመስረተ ኣቦሲ እግዚአብሔር ኢሉ ካብ ሰብ ፍሉይ እዩ ሓጢኣትካ እንተ ነጊርካዮ ሓጢኣትካ ይርስዕ ሓጢኣትካ እንተ ዘይነጊርካዮ ግን ሓጢኣትካ ይዝክር ስለዚ ዘለና ዕድመ ንጥቀመሉ ዘለና ግዜ ንጥቀመሉ ካብ ስጋ ወልደ እግዚአብሔርን ደሞ ወልደ እግዚአብሔርን መንግስተ ሰማያት ከእትወና ዝኽእል ንእሽቶ ሕብስቲ በሊዕናን ንእሽቶ ወይኒ ሰቲናን መንግስተ ሰማያት ተነሲሕና ንኣቱ እንተኮይና እዛ መገዲ እዚኣ ከቢዳትና ደቂ ገሃነም ኮይና ንነብር እንተረሃሊና ካብዚ ዝኸፍእ ህይወት የለን ስለዚ እዛ ሳልሰይቲ ዓለም ኣብዛ ካልኣይቲ ዓለም ጉዕዘና ናይ 80 ዓመት ነታ ትመጽእ መንግስቲ ኣብዚኣ ኮይና ኣዳሊና ኢና ንኸይድ ካልእ ጽበየና ነገር የለን ብዙሕ ግዜ ንሕና ንሞት ብዙሕ ሸለል ንብሎ ኢና ብጣዕሚ ሸለል ንብሎ ጥራሕ ኣይኮነን ንርስዖ ወረ ንርስዖ በቃ ሞት ከም ዘሎ ሞት ክበሃል ከሎ ጥራሕ ንስንብድ መደባት ኣለና ናይ 10 ዓመት ናይ 30 ዓመት ናይ 15 ዓመት ናይ ገለ ዓመታት መደባት ኣለና ኩሉ ግዜ ኣብ ህልዋትና ንቐምጣ ንነብስና ኣብ ዓድናሲ በብዓዱ ምናልባት ተፈላለ ኸውን እዩ ከልቢ ምሸት ከልቢ ኡይ እንተይሉ ኣብ ገዛ ኣብቲ ገዛውቲ ከልቢ ኡይ እንተይሉ እንታይ ኢና ንብል እንታይ ይበሃል ሰብ ክመውት ደልዩ ጉንጓ እውን ኣላ ጉንጓ ጉ እንተይላ ምሸት እንታይ ዝበሃል ሰብ ክመውት ደልዩ ከልቢ ኡይ እንተይሉ ግን እንተይሉ ኸዓኒ ሰብ ክመውት ደልዩ ንብል ኢና ትፈልጡ ዲኹም ኣብየት ኣብ ዘይሕመና ኣውዕሎ ኢና ኣነ ክመውት ኢሉ ዝሓስባ ወላ ሓደ የለን ሰብ ክመውት እዩ ዝብል ወይ እንተይሉ ከልቢ ሰብ ካልእ ሰብ ይኽመውት ኢንፋክት ሕልፍ ሓሊፉሲ ኣብ ዘይሕመና በልስ ከውዕሎ እዩ ዝብል ንሱ ግን ቁሙጥ እዩ ስለዚ ሎሙን ለና ጽባሕ የለናን ኣቦታት ኣዴታት ኣሕዋት እታ ዝተባህለት ቤት እታ ናይ መወዳእታ ምዕራፍና ጉዕዞ ኢና ንኸይድ ዘለና ኣብዚ ዓለም እዚ እታ ቀዳመይቲ ጉዕዞ ኢለኩም እታ ናይ 9 ወርሒ ናይ ጸልማት ግዜ ኣብኣ ጎዲልካ እንተደኣ መፂኻ ኣብዛ ዓለም እዚኣ ጎደሎ ኮይንካ ትኸይድ ትነብር ካብዛ ዓለም እዚኣ ናብታ ትመጽእ መንግስቲ ድያ ገሃነመ እሳት ክትከይድ ከዓ ኣብዛ ዓለም እዚኣ ሰሪሕካ ጥራሕ ትእቶ ንሳ ከዓ ተነሲሕካን ቆሪብካን ጥራሕ ትእቶ ስለዚ ንሕና ንዳሎ ኣቦና ዓብ መምህርና እዮም ኣብዚ ቅድሜና ዘለዉ እቦ ዓብ መምህር እዮም ወዲኦም ምስ እግዚኣብሔር ጉዕዞኦም ወዲኦም ናይዚ ዓለም ዚ ፃዕሪ ወዲኦም ናይዚ ዓለም ዚ ቃንዛ ወዲኦም ናይዚ ዓለም ዚ ስቃይ ወዲኦም ናይዚ ዓለም ዚ ኑሮ እግዚአብሔር ናብ መንግስቱ ዕድመ ኣጽጊቡ ተመስገን
يأخلني قويتاي إلهم ناب قويتهم كيدهم يوم لذي نحنا ندالو استرفنا ندالو نخالا إنها بواحد هيوتنا نكزيابير تدالينا نسنحيو أملاخ نبعاتكم يدرس حزونكم ينازز عدلنياتات إيخوم نأملاخ كتمسكنو يقبعكم بسموراتكمن بفقراتكمن ندحريت قريفومكم عدلنيا يا أبزو وانزي أبوي إلكا مفناو أدي إلكا مفناو نكزيابير كتمسكنو يقبعكم مخا خمزو بزيوم مخا خمزو ولادي زيوم سلازي ندالو نحنا دا أمبر أبونا مس أملاخ الله أوريدي نس እግዚአብሔር አለው ከም ታዝበልኩ ኣብታ ጠቕሲ ሓዘን የለ ብኽያት የለ ኣውያት የለ ናይ መወዳእታ ደስቲኔሽኖም ታ ናይ መወዳእታ ምዕረፊኦም ኣብ መንግስተ ሰማያት ገይሮም ኣለው ብስጋ እንደምን ኣምላኽ ብቁርባን ብንስሓ ምዕረፊኦም ኣጣጢሖም ኣለው ንሕና ኩላትና ንዳሎ ودمو لإيسوس كريستوس يعني صحنا كل هاتاوين دم يسوس كريستوس قويتا كاب كل حاتياتنا ينصحنا كاب كل حاتياتنا بقى حاتيات يبلنا ننتبلنا نقال حساو نقبرو أملاكون مسانا يلون قالونا بانا يلون تبايل تصحيفي إمو ندالو زيابير زدالو لبيها بنا كلاتنا زازل لنا الله عدمي لوم لنا صباح تراي مخانو نايمن ترى مخانين فلتن جن بقربان تدالينا خنصنح እግዚአብሔር ይደግፈና አምላኽ ሓዞንኩም ይናዝዝ ነቦና ኻ እግዚአብሔር ጽንዓ መንግስተ ሰማያት ይዋርሶም ሁላትኩም ቤተሰብ ካ በረከቶም ይሕደረና አቦ ሁላትና ያም አቢ ኃይለ አቦ ሁሉ ንዋላ ሓደ ብዘይፈላላይ ፈታው ሁሉ ፍቅር ዝኾንቦ ከምታ ኣብዛ ዓለም እዚኣ ብፍቅር ዛዚሞማ ናብታ ሰማያት ካ ኸይዶም ኣለውሞ አምላኽ ካ ኣብ ሕቁፉ ይቀበሎም نخلاتنا خا እግዚአብሔር ጸጋን በረከትን ይብዛሐልና ቤተክርስቲያንና እግዚአብሔር ይባርክ ለሁሉ ሰናያት እግዚአብሔር ተመስገነ ይሁን ምስጋናን እግዚአብሔር ይብጻሐየው አሜን አሜን ቃል ያድስማ ራይ ክብርን ምስጋናን እግዚአብሔር አምላክና ይሁን አባና አባይ ቆምስ ገብረ ሚካኤል ቃለ ህይወት ይስማዓልና ጽቦ ምስክርነትና ያባና زياده ሁሉ ድማ نحنا نبنا خنركبهم مخانا ابزي مدراو غعزنا እግዚአብሔር ዝበለና ክንገብር እግዚአብሔር ዘአዘዘና ፈጽና ድማ ክንጸንሕ እትተስዓኻ ምእት ትምህርት ብመን ይነሩ ንዓና ይነሩ እሞ ዝሰምዓ ኣዛን ሂቡ ዝዓቁር ልቢ ሂቡ ንሰማዕናዮ ቃሉ ድማ ክንነብረሉ ኣብ ግብሪ ኾነ ውዕሎ ጌርና ክንጸድቕ ድማ እግዚአብሔር ይሕግዘና ሓዘንኩም ይደብስ ተረፈ ጉዕዞ ድማ እግዚአብሔር ብሰላም የሰኒኹም ኩሉ ሓሳብ ልብኹም ድማ የስምረልኩም ምሻና ዘገልገሉ ኣቦታትና እዞም ዓቢ ኣቦና ቀሲስ ይህይስ ካብ ቅዱስ አማኑኤል ቅዱስ ሩፋኤል ቨርጂኒያ ቤተክርስቲያን ዝመጽዮም ከምውን አቦና አበይ ቀሺሳ ካብ ቨርጂኒያ ቅዱስ ስላሴ ቤተክርስቲያን መጽዮም ከምውን አቦና አበይ ቆምስ ገብረ ሚካኤል ካብ አትላንታ ቤተክርስቲያን መድኃኒ ዓለም አቦና አበይ ቀሺ ተስፋ ዓለም ካብ ላሪ ኖርዝ ካሮላይና ቤተክርስቲያን መድኃኒ ዓለም እሞ ብሽም ደብረ ሰላም ቤተክርስቲያን መድኃኒ ዓለምን ብሽም ስድራ ቤትን ነመስግነኩም كنتكم يبارخ أقلقلتكم دما እግዚአብሔር ይቀበል بتعمي إنا نمسجن تقول زبز حدما نبنا قص مرأي نحزنا مسأنا نعي نعنا دما مدالو يقبرلنا حج تاريفو زلو نايس درابيت تاريخي وتخن كل نجار نايس درابيت دما تم تمرحو أبزي آخت مصوف تخلي أخم مالتيو
بقشي أتشوها أي تفرح يزولك هذا له بسم عام وولد منفس قدوس وهذا أملاك آمين. ومدينة على ما بوي أكيد مبوتات أكيد مدتات أكيد كل محوات تطوي لنا الزرب حيل برتعنها بني زغبركم أبوتات كاب رحوقن كاب قربان زمساهم مزوم أبوتاتنا مدينة عالم كوينكم نبونا نايمة كرشها مسنيتا فتحات كتقوروا ممتاقهم بسم سدرابيت أبنوس هايلي كويني مسقانا يقرب لكم يغني لنا أبنوس هايلي أبنوس عدميو سدرابيتو تفليمو بحواتو اندات حقزي أبناي قبضنا وينمنا عدمي نسنو تحليفو مالتي نفسو بزفالوت قولو درجة اتهاز تولد الله عدي حاديقو نسمرا أمرحو أبسمرا بناتو بالهات بناتو فحترتر بناتو صبوق طبيعات مسبات اندا تراقبه نفسو خالي كيلو كساب ناي تكال ويدما ناي نؤس بلد كونات كفيتو نفسو خالي بقيعو كابو تبقيسون نا أديس أبابا أيو أمرحو كم ظلومي بسدتنا عالم كيما لأنا يا أفتقزيتي اتزنوح سدتنا أديس أبابا ويسوداني نيرو كم إريتراوان نا أديس أبابا زخودو آياتاتنان أحواتنان أفتقزيتي انتاين بلوم نيرنا تأفيو كيدو قاعد نرحقو مسكودون ناي مملاس عدلات بزحاي نبرن ناورؤهم كتاطحو فحتر تركبلو يذكرني أنا بعد سلازعبه كافتوم نا أديس أبابا زخودو آياتاتنا أي نفلطو مننا يتوم نفلطوم أو دا أمث ناي تعدي بعال نقدت زموصو انت خوينوم اتمن اسي يفلطم نلا اليوم انت دا زي تمولسجن قال خافتم حوبوتا ازمادوم كزارو خلو من يخزي نبلمو قدم طفا حوبي وي قدم طفا يا يبلنا مالت جيتسم زياده زفلطو جن اب عدي غزان تسريحهم اتا غزا مصوعيت نايتي طفي زل سبيا بو مسرت كلنا توم من اسيات غزانا يسرحه غص ولا عين رايو عين فلطو غزانا يا خوستيلنا نصوا باخ افتعدي صوا ስለዚህ يبون سايله حدا خابزهم كم زيهم امثال نير تسددوا ኢትዮጵያ ولا ارحقوا يطفى ግን ኣብ ክልተ ዓመት ዲብ ዓመት عبدو يمص اب نقدت يساتف يمرح اتانا يبو غزاها سوس لزخونه خسرحا زغبو غزو سريحو نا اي حبل ازيا تباهيلا تصوع كلهم تم مدحري زمصانا خا غصو زين فلط خلنا نفلطو نيرنا مالت سمو اصنعنايو بدحرو خا غصو خنريو خيلنا مالت سلاذ بحصيرو كابتم زي تمهرو ببلحوز تمهره كم مهورات درجة نايتم مهورات زحازة ايو الى ازقم متأنه دقو بسنة سرعات زعبه ابز بتصح زبصحه كله قرابتون ززارو بلو
كمتي بتاريخ نقرنا دقة وصيو ويبدقة بسرح وعيلو جزاخ متصخله راح يدون جزاي مصن دقة كان تحيزن قيد كل قرابته كم زت تزخون سبع امبري زبال مالتي سلازخون خوينو كم زي أبي كشي زبلوا ناي أبي نقص موت نعد مبعد صقايو بدقون حقوسيو ببعل تبيتو حقوسيو እግዚአብሔር ጽንዓት ይሃባ ኣብቲ ዝኸፍዕ ሕማሙ ብፍላይ ኣብዚ 2-3 ወርሒ ለይትን መዓልትን ሬሳ ሓቂፋ ክትኣልዮ ሓሊፋቶ እግዚአብሔር ጽንዓት ይሃባ ደቃ ከዓ ብግቡእ ከምቲ ነቦኦም ዘኽበርዎ ኣዲኦም ኣኽቢሮም ክኸዱ ከዓ ተስፋ ንገብር ኩልና እውን ከምኡ ክንገብር ማለት እዩ ስለዚ ብሕፅር ዝበለ እዚ ይመስል ናይ ኣይቦኑስ ብናተይ መግለፂ ክገልጽ ከለኹ ኣብቲ ዝተዳለወ ጽሑፍ ከኣቱ ከለኹ ግን ብግቡእ እቲ ዝተዋህበኒ ጽሑፍ ከንብብ እየ ማለት እዩ ይቐኒየለይ አቶ ኃይሌ عند مريم كاب أبوهم كشي عند مريم كيداني أديهم ويزورو أدحانة هايلة بعلت 25 مقابيت شحنت 925 عام تمرت أب عدو كعاتيت وردا مسحي أكل جزاي توليده أب أزينو سعد ميوم كلتي أن ولدو سئينو بنايك ربا أبالا سدرابيتو إيو عابيو أب عدمن سنتو ناب أسمرا بمقعاز أب هيوت بعلو إنا توقعزي سراحن نبيت مهرتي مقادن جميرو بعبي شركنت ويبعبي مدققاف نايب عالتي بيتهم ويزورو رقبي أبرهن دما صدروهم كعبيو جمرو قلب الدهوتات إن حالفة أقحوز شيئت نشتو دكوان خفت كيلو دحر قرب عامتات ناب أديس أبابا بمقعد أب حدش بوتا حدش هيوت جميرو حدش قانقوا تماهيرو أبو من نابرو خطاتحن كدال عدلن دحر مصنح بعالت بيتون أركبتو ناب أديس أبابا مالتي سدرا بيتهم دما النعابي كتسله دحيرو دما أمونا نبرت كراي جزا حويسو أب نقدي بيت مقبن هوتيلن توافيرو بتوسعي أب سايرس واينري أب زتبهله تكال ون سريحو هايله سايرس تبهلو بسفحو كم ساقواون يفلت نيرو نسدرو زدليوم نقرات نمملا بزح سرحات الناتا قساقسي كي تحلل يسرح نبره دحري طروتا ناب أمريكا ناي مملصا عدل رخيبو نتي قدي هيوت يفتوون نتي ناي قانقوا انقفات تسفا زقرصو زي مسل حفشاو حديث تمكرو يستمقرو نيرو بزي كازي قلطيفو يمعراري ناي غزا رؤسو مدب فطيرو هيوت انتاي كم اتقربو مغنزابو قصله اب يونيفرسيتي نورز كولورانا تشابل هيل UNC كي ترفه اب
ፕሮግራም እንግሊዝኛ ከም ካልኣይ ቋንቋ ተሳቲፉ መዓልታዊ ናይ ቲቪ ፀወታ መደባት ኣብ ደገ ምጓዓዝ ናይ ቁልዕነቱ ዋዛ ዛንታታት ምዝንታው ምስ ስድርኡ ግዜ ምሕላፍ ይሕጉሶ ነበረ ኩላትና ጥዑይ ነዊሕን ዕድመ ስለ ዝረኸበን ህይወቱ ከም ዝነበሮ ምፍላጥናን ኣዚና ነመስግን 11 ደቂን 25 ደቂ ደቁን 3 ደቁን ሒዙ ተባሪኹግዚኡ ነዛ ዕለት እዚኣ በፂሑ ኣቶ ሃይለ መበል 99 ዓመት ልደቶም ድሕሪ 3 መዓልቲ ብዕለት 28 መጋቢት 2024 ምስ ስድራ ኣብ ጎድኖም ብሰላም ካብዛ ዓለም ብሞት ተፈልዮም ብድሕሪኡ በዓልቲ ቤቶም ደቁን ገዲፉ ሓሊፉ ዳዊት 112:1-3 ንእግዚአብሔር አመስግኖ እቶም ንእግዚአብሔር ዝፈርሕዎ ብትእዛዛቱ ኣዝዮም ዝሕጎሱ ብፅዓን እዮም ደቆም ኣብታ ሃገር ሓያላት ክኾኑ እዮም ወለዶ ቁኑዓት ክባርኽ እዩ ሃብትን ኣባይቶም ኣሎ ዝጽድቆም ንዘለዓለም ይንበር በለ ይغنيلይ እዚ ሎሚ ኣብዛ ሳንዱቕ ተዓጽዩ ንሪኦ ዘለና ኣይሰምዕ ኣይርኢ ኣይዛረብ ዝሓለፈ ዕድምኡ ግን ካብቶም ናይ ብሓቂ ምስ ሰብ መቕሉል ንስራሕ ህርኩት ኣብ ቤተሰቡ ዘለዎ ፍትወት ዝለዓለ ዝነበረ ከምዚኣ ኮይኑ ተሪፉ ኩሉና ከኣና ከምኣ ኢና ብዝከኣለና ኣብ ነንሕና ሕውነትን ፍቕርን እግዚአብሔር የውርደልና ብኸምኡ ክንቅፅል ከዓ ተስፋ ንገብር ይቐኒየለይ زين دقين دقو سلازي بزعبهم كزاربين مالتي I am Ludlam and okay. Tantan Edab. Okay. He's strong. Zabale. Chale. Mini. Hamare. Chamare. Salam kami alaikum. All right. Oh no, I got you.
Mr. Haile Andamariam was born on March 25th, 1925, in a small town called Kwatit, Eritrea, to his father Kashi Andamariam Kadane and his mother, Mrs. Arhanet and Haile. Okay. He lost both of his parents at a very young age and was raised by immediate family members. He moved to Asmara as a teenager and began working and going to school while navigating through life on his own. Through great partnership and the support of his wife, Mrs. Rigbe Abrahe, they began raising their family. He managed to open a small shop selling goods while going through some challenges. After a few years, he moved to Addis Ababa, where he began a new life in a new place and learned a new language. Once settled down, his wife also moved and their family continued to grow. Later, he was involved in the restaurant and hotel business, including owning rental properties. In addition, he also worked in a company called Saris Winery, where he was widely known as Haile Saris, a nickname given to him after the name of a company as a distinguished star salesperson. He worked tirelessly, juggling multiple jobs to provide for his family, making sure his family had everything he needed. Okay. After retirement, he had an opportunity to come to the United States. He loved the lifestyle and enjoyed the overall new experience where the language barrier never seemed to discourage him. He also adjusted quickly, created his own schedule, and continued to appreciate what life had to offer him. He even attended English as a second language ESL program at the University of North Carolina, Chapel Hill. He enjoyed daily TV game shows, outdoor walks, telling his childhood humorous stories, and spending time with his family. We all are very thankful for a healthy longevity and to know that he lived his life. He was blessed with 11 children, 25 grandchildren, and 8 great-grandchildren. Mr. Haile passed away peacefully on March 28, 2024, with family by his side 3 days after his 99th birthday. He was survived by his wife, children, grandchildren, and great-grandchildren. Okay. All right. For those who don't know me, I'm Selena, Aboy Haile's granddaughter, and Gwal Isiasaser and Lemlem Haile. Thank you all for coming and showing your respects for Aboy Haile. He served such a big part in our lives with his kindness and wisdom, and I'm truly blessed to have experienced him. Growing up, our grandparents would stay with us for months at a time and take such great care of us, cooked good meals, kept us great company while our parents would be working. Waited for us to get off the school bus, and the memories go on and on. We all enjoyed his contagious laughs and gentle smiles. He has done so much for Aderigbe, his children, grandchildren, and his community, and he will be truly missed. May God rest his soul. I'm so sorry about that, everybody. My name is Milena Isias. I am Lemlem Isias's youngest daughter. Once again, thank you all for coming. It's gladly appreciated and means so much to our family during this time of need. But, sorry. There was nobody like Aboy Haile. He was unique like no other. He was known for his humility, bubbly personality, and having a huge grin on his face at all times. When I think of somebody who's selfless and optimistic, Aboy Haile is the first person to pop up in my mind. He enjoyed giving back to his community and spending time with his family. He taught me that love and family are extremely vital to our lives, and it must be cherished. Although he may have been joyful, playful, he was also strong, disciplined, and stood his ground. Aboy Haile represented that you can have balance in your life and to be unapologetically yourself. I'm going to miss him. I'm going to miss the subtle claps that he would do when he got excited. I'm going to miss his distinct laugh that you could hear from a mile away. I'm going to miss his endless stories to tell, and I'm going to miss hearing the Family Feud theme song 1,000,000 times a day anytime we visited.
Aboy Haile has had a long and eventful life. He deserved everything God has blessed him with. And I'm sure he's made a mark on all of you, because words can't describe the impact that he's had on me. I learned everything I know by him through observing his actions and his character, and to me, that should show how influential and amazing he was. May his soul rest in peace, and God bless you all. Thank you. Today we gather to honor and celebrate the life of a remarkable man, Aboy Haile Andemariam. He was more than just a father to us. He was a beacon of light in all of our lives, a source of wisdom, kindness, and unwavering joy. As we reflect on his life, we remember a man who embodied the values of hard work, selflessness, and boundless happiness. My grandfather was a testament to the power of hard work. He dedicated himself tirelessly to providing for his family, working long hours, and making countless sacrifices to ensure that those he loved had everything they needed. His work ethic was unwavering, and it served as an inspiration to all who knew him. Despite his dedication to hard work, Aboy Haile, like many others, was affected by the ongoing turbulence back home. That's why he emphasized to his children the importance of education, because he knew that people could not take that away from you, unlike material possessions. But beyond his hard work, his generosity knew no bounds, and he touched the lives of countless individuals in his warmth and compassion. In a world often marked by cynicism, my grandfather's unwavering kindness served as a beacon of hope, reminding us all of the power of love and empathy. As Milena said, one of his favorite pastimes was watching Family Feud when growing up. He loved the show because it was filled with energy and excitement, much like his own approach to life. It brought him joy to see families coming together, having fun, and sharing moments of laughter. And in many ways, that's how he lived his own life. Surrounded by loved ones, finding joy in the little moments, and spreading happiness wherever he went. As we send Aboy Haile off, we take comfort in the legacy he leaves behind. He is survived by his children, 25 grandchildren, and 8 great-grandchildren, and the ever so graceful and loving wife, Ade Rigvik, who shared in his joys and triumphs throughout the years. Though he may no longer be with us in spirit, his spirit lives on in each and every one of us, guiding us with his wisdom and love. My grandfather may have departed from this world, but his memory will forever remain etched in our hearts. Let us honor his legacy by embracing life with the same fervor and joy that he did, and by spreading kindness and love wherever we go. Thank you. Thank you. Thank you, sir. أنا حتصاري هزارة بدلي حانت معلتي ما زربا ما كسام عيدلين ما بحلي حما زربان حما قالن كيوتو يوم كده يا أخلني thank you كما يلقوا أنا كمسجني أبزل لقوا أبوي صبوا ملوح دميقول صبوا كجبر صبوا كرئي دلي أملاقوا دم مسجني أخيدو نما نبوي بجك مسجانا خال زبلوا يبلون نملحني علم دم مجمرته السوق نزل لايف دهابو نايمد هاني علم سرح كويني نمسجنو نملحني علم
ካብኡ ድማ ንማማ እየ ከመስግና ማማ በዚ ዕድሚኣ 84 ገይራሲ ነቦይ ክተልዕሎ ኸላሲ እንደ ዝገርም እዩ ሃይለ ሂብዋ መድሃኒ ዓለም ሂብዋ ጽንዕት እያ ናይ በሐቅ ቃል ኪዳን ዝኸም ዝኾነ ድማ ንኩሉ احنا አሪአትና 11 ቆልዑ ከተዕብያ አብያስ ህጂ ድማ ነቦይ ከምዚ ገይራ አሊላቶ ስጋ መጨረሽታ ጽቡቕ ርዩ ተሓግዙ ከምዚያ ስእሊ እንዳ ጨብጨበዩ ካብዛ ዓለም ከይዱ ሶንመት አቅነ መስግነኩም ካብ ኩሉ ቦታ ዝመጻኹም አቦታትና ናይ በሐቂ ምስጋና ይقرب መድሃኒ ዓለም ድማ حسابكم يفصملكم مسغانا يقال من ميلنا يا ابوي حزن يكون مسغانا كم اوسي ما سلنا كنراخبو دينا I don't know كم مسغانا قال بالله thank you دامي مسغن hello بسمع ولد منفس قدوس هدون لك امين انا ون كما actually انا ذا حسبكو لم يلاتو ንምስጋና ይጠጠው ኢለ ምክንያቱም ናባባ ህይወት ተዛሪብካ መጽሐፉን ክልን ዩናቱን ተዛሪብና ትዝገብሮ በሙሉ ግን ሓንቲ ነገር ሼር ክገብራይ ካብቲ በጣም ኢምፕረስ ካብ ዝገበረኒ ማለት እዩ መጀመሪያ ዌልደን ባባ ከመ ክብሎ ካልአይ መጀመሪያ ዓመት ክመጽሐሎ አባባ ብዚ almost 30 years halifዎ ኖርዝ ካሮላይና ነርና أبو حبش أبزو حين برن نحن هنا نيرنا حجاب زمس متى ماي سلزنا برا سبرينغ نيرو بجرين فلاورز بك لايف بتعمي إمبرس كيروه اتمجدت هاد كله كنياتهم he was like شوفوا بتعمل سلز بتعمل فتيوه تعدون بتعمل كابتزعتو جميرو فتيوه حجي أب وكي جبريو كله نجرنا يا بابا كابدي سبان تجميره أبز عدس بسكيجول كتجبر maybe أنت خيلك تجبر أب عدي سباقن مستنا لايف ستايل زنبرة سرح كل تسلسل سرح سلا زنبر جن ساعات حدا مسح ساعات حدا أبقى زالو always أبدقى سبات تيوم دقى حد سرحو يسبيوه حدا نجار حيزو سلا زعتو كابو أكافيلو زعتو أبابا بتعمي kind generous نايب حقي بزعبا بابا زي الزارب سب نعوز فلت بزعبا بابا زي الزارب مسؤول سرحة دي ومسؤول زنبرة دي كله سلزي بابا انتي مو نايب حقي زي عينت هيوت نعنا كنريو أبتلا نحنا لايف كحلف نايب حقي دسي بلنا مالتيو نمسكن نكزابير تي حنت الشركة جبراز دليه أبزع عدم اسمه زي ما جمرة كم زبالكوا إنجليش قرب نقع عبيت سباتي ترف نحنا نعشتو كمان متينا تأكسنت مكاجله هجي هيدون كبلوها لو he was like كلتفو أكسنت يقولون كمان هيدون يلو كمل سلام مالتيو هجي قبض ده حارة إنتايلو أنا مو كمية كجبر سبي حتى النوك ندا جبر كيلونا أنا إنتايليه I don't know اللو ميليه سكان ما أسمع عدوه كبلوم يلوني مونتاك نجبر إليه حري السوء علو أنا حسب كون السوء علو solution فتر سلزنا بعرف حتى تيتو مثلاً كم زنا إنجليش as a second language علو UNC لوني هجيب توبس كيده السوء علو كمان توبس كيده تمرت تمحيرة at least أبو إلك ما تزمبر أنا أبغى زاكو في لن تجبر يلوني أوكي ده هجي نقول باس يوصل صوت جيرو بقى أنا بحكي كم زي أوفيس أكتويز مثل أبو هيدو أبو دماتي تمهارو فتيمو تعمل هرفتياتو حلا أجراتو مالتيو هجي متى نجرنا أنت كم زجبروم هجي حدا معلتي حلا أي متأتن تي حلا هجي نحيل نقول دلجيت جراتو هيدا كم يجرون كومينيكيت جرون قالنا وسمع كم أو ناي بحكي هجي متى أنا دم كم زي اليوم كم زي كم بقى مشت almost 2-3 hours بزحقنا نحلفو زنا برنامو إخبار أنتي ممكن نبل نزيز بالنا نزيز حبنا الدل ناي بحق أنا مسكين مو نوع كمسكين كلاي نجار دم أنا مدهني على فاميلي إخبار مجمرة مسكيننا كلاي أبوتاتنا ناي بحقي كار كد حميمو هجي أبتزبر تعلق زيت راكي كونه كاب قدمهم من كل شيء نبابا نبيت سبنا زلوهم
support ናይ ብሓቂ ነመስገን ሕጂ ድማ ሓሚዎ ኣብ ደገ ኣብ መኪና ኮይኑ ክቆርብ ከሎ any time at the last minute እንዳ ነገርናዮም ኣብቲ ቁርባ ኣብቲ ሰርቪስ ከለው እንዳራዩ ቴክስት ገለምታት ከምኡ ጌርና ስጋም መጨረሻ ሕጂ at the end of 2023 ይወስድ ነይሩ እንዳመፀ ቤተክርስቲያን ክትከይድ ክባሃል ከሎ always ደስ ይብሎ أنا هم كاب كيد كله كاب بيت كريستيان انتهي بلو أبابا كلهم بيت كريستيان سلامي لو محل كلهم كل دس يبلو دس هجون أبابا نايمج الرشاق زي سلام بلا كلنا مو نايب حكي دس ما كم موت سلزو هنا حزن سلزو هنا استاكتب بلو يتهلل نايب على أبابا نايب حكي سلزي نتيوم أبوتاتنا أنا مسكين especially أبوي كشول say نايب حكي I don't know what to say I don't know what to say. Zarabawni بالله مس family of daily. I'm not talking about أبز بيت كريستيان مسلم أنا كيكون أب daily. أنت زي ما اللي سألوا text يصحفوا لي. يدو نا أنت سأنون ما يدولوا لما أبوي يمسكنكم نهولاتكم ما دهنا family ما نهولو أبنا إشتى وكل شيء ما زهلوا أبوي هيلا كمل له ما نهلا هم أكبركم منا مسأنا دم ما فانو غيركم ما أين ويزارو تحنا أين بران لو من كبير نيرو هذا سبون كمزن هنا أنا قدين كمز زولو سمازيو تسيلون نامو نمسجنكم نخبركم اتيوم كيلوم زي ما تقول ما بسألوتهم تحوسون هذا مو نعطاتهم نمسجن كل بيت سبمو بقى زي مسكانة يزلاتني اتي حنت نجار ما أنا بابا بزابا ناي سربرايز كابتز جبران نجاريمو Thank you, but I mean, thank you. Sorry, it's a قانقوا هزار سلاتبل حوسوس ندبل كيتا زاري بقى emotional علو كله تحواوي سيمو كات ندبل كيتا زاري. Sorry مو but I mean أنيلنا okay. أراي أبي كومس نعنا نخلنا نزوم تقرني عن سمعني يستوي لما نمو أنا لما نزوم قلعو كابتي دتزاربو نشتي نعتاتهم بتاقامكم نشتي كبلي لأتسيمو I will start with the verses that you quoted in the life history of Abbi Haile. Psalm 112. I will start from 1 to 3. Praise the Lord. Praise, O servants of the Lord. Praise the name of the Lord. Blessed is the man who fears the Lord, who finds great delight in his commandments. His children will be mighty in the land. The generation of upright will be blessed. Wealth and rich are in his house, and his righteousness endures forever. You all appreciated Abbi Haile, but you know how he started. He started by losing his parents at an early age. What a tragic incident that is. What hard life it is. But through the loving character of our community, he was raised by his relatives. He lost his parents, but he was raised by relatives. Thank God. What are you doing? You have both parents right now. How are you using them? If Abbi Haile can do it without the parents like this, what can I learn from him? You know, we all read a book. We read a book in order to gain knowledge and use that knowledge to lead our life. Abbi Haile and Mama Rigbe, they are unwritten books for all of us. But you have them in your memory. Unless you utilize them, it's useless. Then Abbi Haile lived this long life. What would he do? This is for all of us. If we were given that kind of opportunity, what would he do? How would he use it? As we all witnessed and heard the testimony, Abbi Haile used it to love his family, to support, right? To know God above all. If you were given this kind of longevity in your life, what would you do? How would you use it? This is for all of us. But what is the legacy that you
mentioned my grandpa, my grandpa was like this. So what is the legacy that you are intending to continue? His righteousness endures in his generation. What was the secret that he was successful like this, without education, without parents, without any help? But we are in here in so many opportunities. So this is a lesson. It's not only for you, for me too. If Abbi Haile can do it without any education, right? But he gave the opportunity for others. But can we do it? If Abbi Haile can live successful in his life and then know God, there is a secret then in God's house. What are you inheriting from his life? What are you planning to do? So may God bless you. May God rest his soul in peace. But we have a lot to discover his life. We have a lot. Read that book and then use it. Tell each other his story. Don't just cover it and then, okay, he was here, just go on. Now, read that book again and again and then use it. Glory to be to his God, and may God give us his comfort. Thank you. My grandpa, he installed us in invaluable lessons that we would carry with us always. Stay positive, work hard, be thankful, and eat healthy and don't give up. Have strong faith. At a young age, he always installed us to always believe in God no matter what. And no matter what, to always put our faith and trust in him, because he's the only person that can help us through hardships just like this. He taught us the importance of perseverance, teaching us to never give up even when faced with adversity. He is the prime example of determination and courage. As we say bye to our grandfather, let us not mourn his passing, but rather let us celebrate the legacy of love, kindness, and positivity that he leaves behind. May we honor his memory by embodying the virtues he held dear, and may his spirit continue to inspire us to live our lives with grace, gratitude, and faith. And rest in peace, one of the greats. Today, as we gather to honor the memory of a remarkable man, we celebrate the life of our grandfather who lived life to the fullest. I will always remember his kindness, positivity, and strong faith in God. Our grandfather lived each day with a profound appreciation for the small things in life, finding contentment in what he had, always giving thanks to God for what he has. So, despite facing challenges in his early years, he approached life resilient and always staying positive. مشانخ ناي ماي فاميلي تي ناي مزراب ودينا هنا زلنا تقلالا ግን ኣብ መጨረሻ ክብሎ ዝደሊ ኩልኹም ካብ ርሑቕን ካብ ቀረባን ዝመጻኹም ነዚ መዓልቲ እዚ ነቦና ንምስናይ ነቦና ጸሎት ብጸሎት ጌርና ንምፍናው ኣብ ዝተረኺብኩም ዘለኹም ብጣዕሚ ብስም ስድራ ቤት የመስግነኩም ይቐኒየልና ሕሰማይ ትርከቡ ብል ማለት እዩ ምስተረፈ ናበይ
حراي سلخلو እግዚአብሔር አምላኽና ምስጋና ይብጽሐዮ ከምቲ ጽቡቕ ክንሰምዖ ድጸናሕና ኣምላኽ ድማ ብሰማይ የጸብቐሎም ኣሕዋትና ደቆም ለምለምን ፍረወይንን ከነመስግን ኢና ኢልና ወፂና ኢለን እሞ ንምስጋና ንሳተን ካብ መርሓና ንሕና ድማ ኣመስገንቲ ኮይንና ነቦና ከነሰንዮም ብምስጋና ጀሚርና ብምስጋና ድማ ክንውድእ እግዚአብሔር ንኹለና ይሓግዘና እሞ ረይሳ መሪሕና ክንወፂና መኪና ነቦና ኣፋኒና ደድሕሪ ረይሳ ድማ ኩልኩም ሰዓቡና ብድሕሪኡ ስድራ ቤት ንኩሉ ዝኸውን እኽለማይ ኣብ ደገ ሰላም ኣዳልዮም ኣለዉ እሞ ኣብኡ መኽፈልቲ ተዓሙልና ብሉ ኣለዉ ከምኡውን ኣብኡ ኮፍ ክብሉ ስለ ዝኾኑ እቶም ግዜ ዘለና እውን ኣብኡ ከነዘናግዖም ንኽእል ኢና ዝኾነ ነገር በቦይ ሃይለ ምስክርነት በቦይ ሃይለ ኣነ ክዛረብ እየ ንብል ንደሊ እውን ካብ ኣቦታት ይኹን ካብ ኣዴታት ኣብቲ ደገ ሰላም ምስ በላዕና ሚክሮፎን ስለ ዘለውን እቲ ናቶም ንፈልጦ ጽቡቕ እውን ክንዛረብ ንኽእል ኢና እሞ ሕጂ ግና ኣብዚ ብጸሎት መሰረት ተወዲኡ እዩ ብናይ ስድራ ቤት ድማ ተወዲኡ እሞ ረይሳ መሪሕና ክንወፅእ ኢና ኩሉ ዝበፅሐ ድማ እግዚኣብሔር ቀበሎ ተረፈ ጉዕዞ ድማ እግዚኣብሔር ምሳኹም ይኹን ኣዴና ድማ መስቀልክን ፀይርክን ክሳዕ መወዳእታ ኪዳንክን ስለ ደፅናዕኽን ነመስግነክን ጥዕና ሃብክን هذا مزمر صغنن طشيت صوم بالحتة كويس تمام نزل سامي جانا صغنن دعم كلنا بزود صينا دعم سنون قار ما يسن شبت استعود